ማቴዎስ ምዕራፍ 28 ተቀሲ 20 ታይሉ ስለዚህ ኺዱ ንኩሎም አሕዛቡን ብስም አቦን ብስም ወልድን መንፈስ ቅዱስን እናጥመቁም ዘአዘዝኩኩም ሁሉ ክገብሩ እንዳዘዝኩም ደቀ መዛሙርት ይቆራል በማን ብስም ስለዚህ ኩል ጊዜ ዝኸውን ነገር ኩል ጊዜ አብ ስራሕ አክቲቭ ዝገብሮ ነገር ናይ መን ስም ማለት ናይ ኢየሱስ ክርስቶስ ስም ማለት ጸላይ ስም ናይ ኢየሱስ ክርስቶስ አጸብዮ ፈልግ ናይ ኢየሱስ ክርስቶስ ኃይሉ ስሙ ይፈልጦይ የስተውዑለይ አጸብቆ ይፈልግ በዚህ ምክንያት ድማ ጸላይ ከም ዝርዕድ ከም ዝንቅጥቀጥ ነጊርናል ነው መጽሐፍ ቅዱስ እዚ ስም ዝቅጥዋዕ ከሎሲ አማቴዎስ ምዕራፍ 8 ተቀሲ 29 ካም ይልለው እንዳለካ ከተሳቀይና ትመጽ ዘለህ እንዳለካ ቅድሚ ጊዜሲ ጊዜና ከያኸለ ከሎስ እንታይ ተሳቀይና ብለሎ ውጣ ከብሎም ከሎሲ ብዙ ስልጣን ተጠቀም ከሎሲ ተሳቀይና ለካ ብለሎ ጸላይ ይፈልጦ ይነዚህ ጸላይናሲ አጸብቆ ናይዚ ስም ስልጣን ፈልግ የስተውዑለይ ማለት ስም ኢየሱስ ክርስቶስ ካለ ድማ እንታይ ጽኑዕ ግንቢ አደቅ ሃዲሙ አሁን እንታይ ገብሪሉ ዝዕቆብ ይሉ ጽኑዕ ግንቢ ስም ኢየሱስ ክርስቶስ ክርስቲያን ዝዕቆበሉ አደቅ ዝዕቆበሉ ናይ ኢየሱስ ክርስቶስ ስም አብካለ ስም ክትዕቆብ አይተቀልና ስም ኢየሱስ ክርስቶስ ስምካ ስም ናይ አምላክ ጽውዕን ከላሃ ግና ስምካ መናገፍ ሆነኒ ስምካ ምህደን ሆነኒ ስምካ መሕብእ ሆነኒ ክትብል ትኸልያ ምጽብብ ምስበለካ ክትጽውዖ ትገል ስምሲ ናይ ኢየሱስ ክርስቶስ ስም ላምበር ካለ ስም የለን ደኺንካ ተሐሊልን ወዲ ይኽብል ከላሃ ስም ናይ ኢየሱስ ክርስቶስ ስም ኢየሱስ ክርስቶስ ካለ እንታይ ይገብር ምንጋፍ ይሄ ከናግፍ ተቆለሎ ግብረ ሐዋርያት ምዕራፍ 9 ተቀስ 34 አለው ጳውሎስ ናብነስ መሳሰቤቲ ጋኔን ከም ዘለዋ ምዝራይሲ ግልብጥ ኢሉ ራእየሞ በስም ኢየሱስ ክርስቶስ ውጣ ኢሉ ስም ኢየሱስ ክርስቶስ እንታገብር ኸሊ ከናግፍ ኸሊ ዲሊቨር ከገብር ኸሊ ካብ ዘለና ይኹነታስ ቆጽና ይኸሊ ስም ኢየሱስ ክርስቶስ ስም ኢየሱስ ክርስቶስ ግብረ ሐዋርያት ምዕራፍ 9 ተቀስ 34 ስም ኢየሱስ ክርስቶስ ካለ አገጣሲ ስም ኢየሱስ ክርስቶስ እቲ ሒስካያ ዘለኻ ጥራይ ዘይኮነሲ ምእማንካ ይሄ እታ ዘንበብና ያተቀስንሳ ምዕራፍ 3 ግብረ ሐዋርያት 16 ዘላንታ ብስሙ ምእማንሲ ስሙ ነዚ ሰብዝ እንታይ ገበረቶ ትብል ህያው ገበሮ ይብል ስም ጥራይ ሒስካይ ኮንካን ጾልካ ትኸይ ክትአምኖ ካለካ ሰራሕ ከም ዝኽእል ስምካ አትፈልጥ አለካ ማለት ምንነት ናይቲ ስምሲ ክርትአካሎ ማለት ስም ኢየሱስ ክርስቶስ ካለ ዝኾነ ሰው አይተከማል ዳግም ዝተወለደ ስልጣን ዝፈልጥ ናይ እግዚአብሔር መሰል ውልድነት ተዋህቦ ይዙ ተቀመጡ ረይሁም አለሁም ይሁም ሰብ ውሉድ ምስወለደ ኩሉ እትመንነት ናይቲ ሰብ አብያ ካትረክቦ አውሉድ ካትረክቦ አይኮናኒ መጽውዕ ከማን እትሰብ በውሉድ ይድዋል ምንነት ናይቲ ሰብ ክትሪዮሲ አይሸግረካን ውሉድ አምላክ እንተኮይና ዳግም ተራተወሊና ንሕናኻ ናይ ረቡና ምንነት ዘሐዝና ሰባት እትስም ክንጥቀመሉ መሰል አለና ኣብ ግብረ ሐዋርያት ምዕራፍ 10 ተቀስ 15 እትሩስ መንፈስ እንታይ ከም ዝገበረ ያስነግረና حجتاي داغم زتولد منነት ዘሎ መሰል ውልድነት ዘለዎ ሰብ ይተቀመሉ እቶም ጣንቆልቲ ነቲ ስም ኢየሱስ ክርስቶስ ከተቀመሉ ምስፈቶ ነስታይሎ ኢየሱስ ይፈልጥ ይሎ ለጳውሎስ ካን አይገበረ አይስሕቶን ይሎ ዝኾነ ዘርከበ ሰብ ስም ኢየሱስ ሃባ ኢሉሲ ከተቀመሉ አይከል እግዚአብሔር መሰል ዝሃቦ ውልድ ዝኾነ ሰብ ይተቀመሉ ናይ እግዚአብሔር መሰል ውልድነት ጋራንቲ ናይ እግዚአብሔር ዝረከበ ሰብ ይተቀመሉ በስም ኢየሱስ ክንጽሊ መሰል አለና ክርስቲያናቲና በስም ኢየሱስ ክንጽል እግዚአብሔር እድል ይብናል በስም ኢየሱስ ምጽላይ ማለት ስም ኢየሱስ ክርስቶስ ሒስካ በስልጣን ምጽላይ ማለት በስልጣን ምጽላይ ዝባል መጽሐፍ ቅዱስ አብዙሕ ቦታ ተዛሪቡሎ ክርስቲያን ክጽልም ኮሎሲ ክጽል የዝግቦ በስልጣን ክነግሮ ዝግቦ ጸሎሲ መሪሎ መጽሐፍ ቅዱስና ማለት ኩሉ ካቡ ይድኸውን ቡ ይድኸውን ንዑይ ድማ ንእግዚአብሔር ስለዝኾነ ቡይና ክንጥቀም ተጸውዒና ናይ እግዚአብሔር ስም ክንጥቀም ናይ ኢየሱስ ክርስቶስ ስም ክንጥቀም አክሰስ ክንገብር እግዚአብሔር ይብና ማለት ነው ማለት አብይ ሐለፋ ካረጋለ ፕሪቪሌጅ ካረጋለ ንኾንቲ ኮንካንቱ አይካዘለ ስም ጥቃም ታይ ማለት መጀመሪያ ስም ጥቃም አገዳስ ሰብሲ ከወጦ ዝግቦ ስም ጥቃም አገዳስ ናብነት ስም ታይ ማለት አመጽሐፍ ቅዱስ ብዙሕ ብዛዕባ ስም ተባሂሉሎ አመጽሐፍ ቅዱስና ናብነት አብ ዳንኤል ቀዳማይ ምዕራፍ ተዳሪናሲ ንኩሎም ነቶም አውዝ ነበሩን ሲድራ ሚሳ አብደኔጎ ዳንኤልን ስም ከም ተቀየረሎም ነገርና መጽሐፍ ቅዱስ ስሞም ካሊ ነሩ ስሞም ግን ዳሕራይ ተቀይሮሞ ትርጉም ናይ ስሞም ነገሩ ዳንኤል ምዕራፍ 1 ስም ጸላው ስም ብጣዕሚ አገዳሲ ንገለገለ ሰባት ስም ቆጾም ኮለው በባህሪው ወጾ በዛሰብሲ በባህሪው ስም ወጾ ወይ ድማ እቲ ስም ወጾስ ባህሪው ሆሞ
ንገሊ ይሰግና ሳጓ ዝበሃል ይኹም ኣለኹም ቅጽል ስም ገሊ ነቲ ባህሪ ሽሙ ወሃቦሞ እቲ ሰብ ከምኡ ሆን ባህሪ ሳጓ ምስተዋሃቦ መሐለል ትብሎሞ መሐለል ኾን ሰብ ከምኡ ጽልዋ ኣለዎ ናይ ብዙሓት ሰባታት ማጥራይዎ ሳጓ ዝወፀው ብሽግሮም ከምኡ እንዳኾኑ ይፈልጡም ሰባት ኣብ መጽሓፍ ቅዱስ ዞም ንረኽቦም ሰባት ግና እቲ ዝተዋሃቦም ስምሲ ኣይጸለዎም ኣብ ዳንኤል ዘለዎ ቀዳሞት ሰባት ማለት ዳንኤል እንታይ ማለት እግዚአብሔር ዳኛ ማለት ሽሙ ዝተቀየረሉ እንታይ በልሻጽር የሚለሞሽ በልሻጽር እንታይ ማለት ማርዳክ ህይወት ይሄዲ ማርዳክ ልበሃል ጣዖት ንሱ ህይወት ይሄዲ ማለት ናይ ጣዖት ስም የተዋሂቦ ዳንኤል በልሻጽር ይለሞሽ ዳንኤል እግዚአብሔር ዳኛ የተዋሂሎ ተሰሚዝ ነገር ሽሙ ተለውጥ ባህሪ ግን ተለወጠ ሐናንያ እንታይ ማለት እግዚአብሔር ጸጋው ናሃናንያ ክሉ ወጦል ከለዚ እንታይ ለሞ ሲድራቅ ይለሞ ሲድራቅ ናይ ማለት ናይ ወርሒ አምላኽ አኹ ዝበሃል ናቱ ዘምልኽ ማለት ናይ ጣዖት ስም ዝወሃቦ ዘሎ ምንነት ናይ ሰብ ስም ትልከለና ሚሻኤል ናይ ማለት ከን እግዚአብሔር መን አሎ ማለት ምንታ ያውቲው ሚሳቅ አውቲው ከም አኹ ምን አሎ ለማውቲው አኹ ዝበሃል ጣዖሲ ምን አሎ ሆም ለማውቲው ሽሙ ግን አይጸለዋ ባህሪው አይጸለዋ እግዚአብሔር ግን ሞጽኝ ነው ለዘም ሰባት እዚው ማለት አዛሪያ ማለት እግዚአብሔር ይረድ ማለት አብደኔጎ ለሙ አገልጋሊ ናይ ኔጎ ማለት ኔጎ ዝበሃል ጣዖስ ናቱ አገልጋሊ ብዙሕ ሰብ ሽሙ እንታይ ገበይ ይጸልይ ስም ማለት ግን አንታይ አገዳስ ነገሪ መንነትካ ትገልጸው ስም ክጽዋዕ ከሎ አንበሳ እንተይለኩም ሲ እንታይ ሆት ስም ኣብ ርእስኩም ዝመጽኩም ተምሳልሲ አለ ሓደ ገጅት እንስሳ ጸጓዕ ደምስም ተባይ ለይለኩም ጋቆም ረባሽት ገላዕ ኢየሱስ ክባሃል ከሎ እንታይ ይመጽ ኢየሱስ ክባሃል ከሎ ዝበዝሕ ዝመጽ ሰብ ነግረኩም እቲ አፊልም ትሪኦ ኢየሱስ ግን እሱ ይኮን ሐዋለ ምስሊና ኢየሱስ እንታይ ኢየሱስ ሲመሪና አሁን እቲ አርቲፊሻል ትሪዎስ ወዲ ጽቡቅ ሞዴልስ እሲ ኮነ ኢየሱስ ክርስቶስ ክንደይ ሰባለ ንዑድ ስእሎ ኢየሱስ አብ ኡምሮና ዘሎ ስእልሲ ጉያ ተሰሊና ኢየሱስ ግና ምን መሆኑ መጽሐፍ ቅዱስ ይነግረና ኢሳይያስ 53 እቲ ምንነት እቲ ተምሳል ክመጸና ዝግቦ ስም ኢየሱስ ክጽዋዕ ከሎስ እቲ ኣብ ፊልም ዝረአናዮ ኢየሱስ ኮይኑ ዝዓየ ሰባይ ኣይኮነን ክመጸና ዘሎ ክመጸና ዝግቦስ ሐቀኛ ምንነት ኢየሱስ ክርስቶስ ኢየሱስ አይና ኢሳይያስ 53 ነዚ ምስክርና መን አመኖ ይሉ ቅልጽም እግዚአብሔር ለመጠጋለ መጽሐፍ ቅዱስ ኢየሱስ ዝብሎስ እዚ ኢየሱስ እዚ እንታይ ብሽዑ ኣብ ቅድሚው ከም ጨናፍር ከምቲ ኣብ ንቁት ምግሪ ዝወጥ ሱር ጨጨለ መልካዕን ቃበል አይነበረም